ሰላም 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 ተኸታተልቲ ዳሜራ ኢንተርቴይንመንት፣ ከምቲ ልሙድ ሎማዓንቲ ድማ ዶሽን ትግርኛን ሒዘልኩም መፅእ ኣለኹ። ንጀመርቲ ቋንቋ ጀርመን ማለት እዩ። ሎሚ ዝኸውን ትምህርትና ማለት እዩ Personalpronomen im Akkusativ und Dativ። Ich ኣነ፣ du ንስኻ ወይ ድማ ንስኺ፣ er ንሱ፣ sie ንሳ፣ es ንነገር ንጥቀመሉ ማለት እዩ፣ ንሳ ወይ ድማ ንሱ ንብል። Wir ንሕና፣ ihr ንስኻትኩም ወይ ድማ ንስኻትክን፣ sie ንሳቶም፣ ንሳተን፣ Sie እዚ ኸዓ ብዓቢ ኮይኑ ንኣኽብሮት ንጥቀመሉ እዩ ማለት እዩ። ንስኹም ወይ ድማ ንስኽን ንብል ማለት እዩ። ኣኮዛቲቭ ከዓ ራይታ። ኣኮዛቲቭ ከዓ für mich ንዓይ፣ für dich ንዓኻ ወይ ድማ ንዓኺ፣ für ihn ንዕኡ፣ für sie ንዓኣ፣ für es ንዕኡ ንዓኣ፣ für uns ንዓና፣ für euch ንዓኹም ወይ ድማ ንዓኽን ወይ ድማ ንዓኻትኩም ወይ ድማ ንዓኻትክን ንብል ማለት እዩ። Für sie ንዓታቶም ንብዙሓት ማለት እዩ፣ ወይ ድማ ንዓታተን። Für Sie እዚ ኸዓ ናይ ኣኽብሮት ማለት እዩ፣ ንዓኹም ወይ ድማ ንዓኽን። ዳቲቭ mit mir ምሳይ፣ mit dir ምሳኻ፣ mit ihm ምስኡ፣ mit ihr ምስኣ፣ mit ihm ምስኡ ወይ ድማ ምስኣ፣ mit uns ምሳና፣ mit euch ምሳኹም ወይ ድማ ምሳኽን፣ ምሳኻትኩም ወይ ድማ ምሳኻትክን። Mit ihnen ንብዙሓት እዩ፣ ምስኣቶም ወይ ድማ ምስኣተን። Mit Ihnen እዚ ኸዓ ናይ ኣኽብሮት ምሳኹም ወይ ድማ ምሳኽን ንብል ማለት እዩ። ንሎሚ ሒዝናዮ ዝመፀና እዚአን ይመስላ። ሓጊዘናኹም ክኾና ተስፋ ይገብር። ዝኾነ ሓሳባት ርእይቶ ምስ ዝህልወኩም ኣብ ታሕቲ ኮመንት ግደፉለይ። Thank you.